سلام كم يتنحو تافتواتن كبوراتن تخطاتل تدبي تي في نسا عزدالنا لكم حزرتن واناون زيناتات حزنا لكم قريبنا لنا كتكتاتلنا عند قدمنا بكاندي عرسنة وساتهم كنفلم أبي أحمد جزيوم محدار تقرأين مقصال من محاشات حقي كم زدلن عمرحنات متأنا ولو تتغيرلو نمتاي حد عامت مرت أكساب زكاد زيس أنحلو قدب جزي كم زناوح أفليتو أبي تبيه بعصرتات زغطور سبات بعطوات كم استجويو تحبيرو بوليس بريطانيا مس أجرجر إيرتراويان مستأسسر إسران كلتن سبات يهدن كم زلو أفليتوم بريزيدنت سومال سراويت نمتبعنا بجنبارات كرمي مبقاسو فتنا قتلت تخايدلو نابزرزرو سيرنا لنام مشعلة توزيناتات بينيا محدش سناي مكتتال قدامي منيستر إثيوبيا أبي أحمد جزيوم محدار تقرأي نمقصال من محياشات حقي كم زدلن عمرحنات متأناو لو تتغيرلو نمتا حد عامت مرت أخصاب زكاد زيت أنحلو قدب جزي كم زناو حفليتوم قدامي منيستر أبي أحمد أبوانا قديات تقرأي إيرتران أفدق بحرنا ملكيتو كاب أبالات هاقراو بايتو هاقرون زقربو لحطوتات ملاش شيبولام أبي أحمد جزيوم محدار تقرأي أفتات ما مدبات تقمجيمو ممحاشات حقي كم زدلن أمرحنات متأناو لو تتغيرو نمتا حد عامت مرت أخصاب زكاد زناو حلو جزي كم زهلو دما انفيتولام بمسارة وعلى بريتوريا زقومة ببريزيدانت جيتاچو ردا زمراح جزيوم محدار تقرأي أبز خلفو كل تعامتات كوينات كي كايد بمقبارو نت بريزيدانتن مكتلاتون سمت أريحو دما آمسجينيو قدامي منيستر أبي أحمد تجزيوم محدار أو وستحوحات بستفترة مقم مع سعيبو أبزوان زي أبسفيح كلولاو آتيو كم زركب زفلت إلوم حوحات برتقات تدقيفو نمغل حاويسو نقل أبيات صفت كنتيواتات كبابيا ومحدارات تقوطات يرزبل كسيتا النغربت أنحو خينو زيز فترة وطري كزرار بزقاني يخوينو من البات نابكال زور كوينات كيام رحزيول سيقات فتيرون ايريوم قدامي منيستر أبي أحمد نزم الكيتون زقربو اللحطو ملاشن تب سراويت إثيوبيا أو أوروميان أمحاران تبتات يونسو لزلو منقسي إثيوبيا نموقع قزيو حجي زبل قام زلوهم والكسبات كم زلو افلت ايه ملسيقن سلامي زلينا ايوات انزبلي كبل تزاريبوم اول كسبات لو تخقبري كالي بمبال ببرتعوهم اناتنا ادون بدخمتاتهم اناتنا قفون زقير سبات كم زلو بمنفات ابا تقراي كوينات كل عالي زبل امنت كم زيبولو جن حبيروم اب تقراي تمزابلتينا مربتهم كملسو تعيرنا اينا زبل أبي أحمد أب سلمتن رايان وصيتاو سرح تسرحيو أب كالوت كبابتات معراب تقراي جن بسنكي بوليتيكان سبعونتن ازدحاوسون بوليتيكانياتات كسلت أنا أي كالن كبل قليتهم اتقدامي منيستر كابز بتوساخي سبعونت متكم بوليتيكا يوعلالو كبل نمرحت تقراي باش موركو كستسمعيهم انتخونا نسو سعيبو أب تقراي تمزابلتي كملسو تطوح بايتان تتفتيرو منجستي كاب صباح جميرون انتخونا تمزابلتي نام مربتهم كملسو كنسرح نخلينا كبل تزاريبوم أب تقراي مسوع البريتوريا بستأساسره تاريخا وسانة زبالو خوينو أبوان كوينات بزحات تقاريتهم زنبورو مسارتاويان منجستاو أقل قلوتات كمستجمرون حزبي تتكام خمزخونا نيو قليتوم انتخونا زاقيت قل جمارتات كوانتلو بمسارة توعي القبراوي ايكونان زبالو عدكي مفتاح دي ار زملكت العلو رئيتو هيبولوم دي عرب زي مفصامو قديمو زغدا حزب تግራይው كمهارو كفحرون حجر كلوطن زغبوم من اسيات بسم وتادر كوفيلوم نحزب تግራይ زخيد عامتاو باجت نقلبوم زوعول انتخوينوم اوست تግራይ لمعات كمص زحسب ايكونن كبل ገሊጾም በባዓመቱ በቢሊዮና ዝቁጠር ገንዘብ በخمس መንገዲ ከምዝባክን ድማ ተዛሪቡ ቀዳማይ ሚኒስትር አብይ ምስ ኤርትራን ጉዳይ አፍደገ ባህርን ተዛሚዶም ሕቶታት ንዝቀረበሉ ምላሽን ትብ نقيح بحريلنا إيرترا نايمورار بهاجي يبلنان كبل حبيروم نزراربلو نمخاخرل إنان بالزلنا نواقع أيبلنان انتخونا كمت ازخل كوينات نمكل خال أخل مدلوات كنقبرينا كبلو وسيخوم أمونغو إثيوبيان إيرتران نايك على الدار بازقن يكوينو كم سعبينو بزحات إزان حقرات ناب كوينات كيات وشاقلت نيرواميوم منقس إيرترا محبر سبع عالم قبل لإثيوبيا تغطي كفتر بسولس أوعيت مقبارو يذكر إيرترا إثيوبيان لعلاونتن جزاتها حدنتن قرابتا كتخبر
ማሕበረሰብ ዓለምን ኣገደስቲ ኣካላቱን ጸቕጥ ክገብሩላ ተማሕጺና እያ ዋንነት ኣፍ ደገ ባሕሪ ምሕታት ግን ከም ነውሪ ዝቁጸረሉ ግዜ ኣብቅዒ ዝበለ ቀዳማይ ሚኒስትር አብይ አሕመድ ኢትዮጵያ ጻሕታሪት ኩናት ከም ዘይትኸውን ከረጋግጸልኩም እፈትሉ ሕቶ ኢትዮጵያ ብሰላማዊ መንገዲ ምላሽ ዝረኽበሉ ኩነታት ክረጋገጽ ድማ ሓቲቱ ኣፍ ደገ ባሕሪ ንኢትዮጵያውያን ናይ ህልውና ጉዳዩ እንካ ሃባን ብዝተመስረተ ዝምድና ዝተደረኸ ክኸውን እዩ ድሌትና ክብል ደጊሙ ደጋጊሙ ናይ ባሕሪ ድሌቱ ኣረጋጊጹሎም ኣብ ኢትዮጵያ ብዓሰርተታት ዝቁጸሩ ሰባት ብዕጡቃት ከም ዝተጨወዩ ተሓቢሩ ኣብ ኢትዮጵያ ብዓሰርተታት ዝቁጸሩ ተሳፈርቲ ብኣውቶቡስ ካብ ርእሰ ከተማ አዲስ አበባ እናተጓዓዙን ከለው ከም ዝተጨወዩ ተገሊጹሎም እዚ ፍጻመ ኣብ መጀመርታ ናይ ሰሙን ዘጋጠመ ኮይኑ ዝርዝር ሓበሬቱ ገና ሕጂ እዩ ዝቕልቀል ዘሎ እቲ ጭውያ ኣብ ዓሊ ዶሮ ዝተባሃለ ቦታ ዘጋጠመ እዩ እዚ ከባቢ ጥቃቲ ኣብ ዝሓለፈ ወርሒ ሓምለ ኣስታት 100 ተምሃሮ ካብ ቀጽሪ ዩኒቨርሲቲኦም ናብ ገዝኦም እናተጓዓዙን ከለው ዝተጨወይሉ እዩ እቲ ጭውያ ኣብቲ ከባቢ ብዝንቀሳቐሱ ዕጡቃት ሰራዊት ከም ዝተፈጸመ ካብቲ ሓደጋ ዝደሓኑ ሰባትን ሰበስልጣን እቲ ከባብን ይኸሱ ኦነግ ግን ኣብቲ ፍጻመ ኢድ ከም ዘይነበረ እዩ ዝገልጽ ብተወሳኺ ብዛዕባ እቲ ኣብቲ ሰሙን ዘጋጠመ ጭውያ ሓበሬታ ከም ዝበጽሖን ምርመራ የካይድ ከም ዘሎን እቲ ዕጡቕ ጉጅለ ገሊጹሎም እቶም ተሳፈርቲ ናብታ ብክልል ኣምሓራ ትርከብ ከተማ ደብረ ማርቆስ እናተጓዓዙን ከለው ምስ ሓይልታት ጸጥታ ከባቢ ተኽሲ ብዝተለዋወጡ ዕጡቃት መጥቃዕቲ ከም ዝበጽሖም ሓደ ናይቲ ከባቢ ማዕከን ዜና ኣመልኪቱ ካልእ ጸብጻብ ድማ ኣብ ልዕሊ ሓያሎ ኣውቶቡሳት መጥቃዕቲ ከም ዝተፈጸመን ኣብቲ እዋን እንተወሓደ ሓደ ሰብ ከም ዝሞተን ይሕብር ቁጽሪ ናይቶም ዝተጨወዩ ሰባት ክሳብ 50 ክበጽሕ ከም ዝኽእል እውን እቲ ጸብጻብ ኣመልኪቱ መንግስቲ ዛጊድ ብዛዕባ እቲ ጭውያታት ዝገለጾ ነገር የለን ኣብቲ ከባቢ ተጓዓዝቲ ዝርከብዎም ሰላማውያን ሰባት ክጭወዩ ምስማዕ ልሙድ ይኸውን ከም ዘሎ ተሓቢሩ ኣብ ዝሓለፈ እዋናት ኣብቲ ከባቢ ዝንቀሳቐሱ ዕጡቃት ጉጅለታት ጅሆን ዝሓዝዎም ሰባት ክፈትሑ ይጠልቡ ምንባሮም እውን ተሓቢሩ ፖሊስ ብሪጣንያ ምስ ዕግርግር ኤርትራውያን ብዝተኣሳሰረ 22 ሰባት ይሃድን ከም ዘሎ ኣፍሊጡ ፖሊስ ብሪጣንያ ኣብ ከተማ ሼፊልድ ኣብ ዝተኻየደ ሰፊሕ ባእሲ ተሳቲፎም ንዝበልዎም ናይ 22 ኤርትራውያን ኣሳእል ዘርጊሕሎም እቲ ኣብ መንጎ ኤርትራውያን ዘጋጠመ ጎንፂ ብ25 ግንቦት 2024 ነቋፅራ ፈረንጂ ኣብ መንገዲ ውድቦርን ከም ዘጋጠመ ፖሊስ ሳውዝ ዮርክሻየር ሓቢሩ ወሃብ ቃል ፖሊስ ከም ዝሓበሮ እቲ ዕግርግር ኣብ መንጎ ክልተ ንመንግስቲ ዝድግፉን ዝቃወሙን ጉጅለታት ሕብረተሰብ ኤርትራ ዘጋጠመ እዩ ኣብቲ እዋን ብዘጋጠመ ሓደጋ 22 ሰባት ተወቂዖም ናብ ሆስፒታል ከም ዝተወስዱን ካብኦም እቶም 10 ብከቢድ ከም ዝቆሰሉን ዝፍለጥ እዩ ኣብ ማሕበራዊ መራኸብታት ዝተዘርግሐ ቪድዮ ዝተወሰኑ ጉጅለ ኣብ ጎደና ውድቦርን ወዲቖም ዝነበሩ ክልተ ግዳያት ክወቅዑን ከለው ዘርኢ ምስሊ እውን ዘርጊሑ ነይሩ ምዚ ብዝተኣሳሰረ ዛጊድ 18 ሰባት ብዓመፅ ስርዓት ኣልቦነት መሓዝ ሓደገኛ ኣጽዋር ከም እውን ጉድኣት ብምውራድ ናይ ገበን ክስ ተመስሪትሎም ከም ዘሎ መግለጽ ፖሊስ የመልክት ፖሊስ ከም ዝሓበሮ እቲ ንመንግስቲ ኤርትራ ዝቃወም ጉጅለ ነቶም ብፓኪስታናውያን ዝውነን ኣዳራሽ ጽምብል ናጽነት ዘካይዱ ዝነበሩ ኤርትራውያን ዕላማ ዝገበረ ነይሩ ኣብቲ ሽዑ ኣብ ጎድናታት ዝተኻየደ ሰፊሕ ባእስን ዕግርግርን ገሊኦም ዘይሕጋዊ ዕጥቂ ዝሓዙ ኣስታት 200 ሰባት ናይ ክልቲኡ ጉጅለ ከም ዝነበሩ ፖሊስ እቲ ከባቢ ሓቢሩ ኣብ ጥቓቲ ኣዳራሽ ደው ኢለን ዝነበራ መኻይንን ዕንወት በጽሑ ብመሰረት ተዋሃበ ቃል ብዙሓት ሰባት ከም ዝተጎድኡን ገለ ብከቢድ ከም ዝተወቅዑን ናብ ሆስፒታል እውን ከም ዝተወሰዱን ገሊጾም መርማረት ገበን ሊ ዊልሰን እቲ ምርመራ ብቅልጣፈ ክኸይድ ከም ዝጸንሐ ገሊጾም ብተግባራቶም ተሓተቲ ዝኾኑ ሰባት ኣብ ቅድሚ ቤት ፍርዲ ክሳብ ነቕርብ ምርመራታትና ክንቅጽሊና ክብል ድማ ወሲኹ ገሊጾሎም ኣብ ዝሓለፈ ዓመት መበል 33 መዓልቲ ናጽነት ኤርትራ ኣብ ዝበዓለሉ ቅንያት ኣብ ሓደ ከተማታት ውጥር ሰፊኑ ምጽንሑ ዝፍለጥ እዩ ኣብ ዝተፈላለያ ከተማታት ኣውሮፓ ኣሜሪካ ካናዳ እስራኤልን ካልኦትን ብደገፍቲ መንግስቲ ኤርትራ ኣብ ዝውድብ ፌስቲቫላትን ጽምብላትን ደማው ባእስን ዕግርግርን ክርአ ምጽንሑ ዝፍለጥ እዩ ፕሬዝዳንት ሶማሊያ ሰራዊት ንምትባዕ ናብ ግንባራት ቅድሚ ምብጋሱ ፈተነ ቅትለት ተኻይድሉ ተባሂሉ ፕሬዝዳንት ሶማሊያ ሐሰን ሼክ ማሕሙድ ኣብ ዞባ ዓደን ያባል አንጻር አልሸባብ ኣብ ምውጋእ ንዝርከብ ሰራዊት ንምትባዕ ቅድሚ ምብጋሱ ፈተነ ቅትለት ከም ዝተኻየደሉ ተሓቢሩ እቲ ፕሬዝዳንት ብሶሉስ
ካብቲ ብጽኑዕ ዝሕሎ ኣብ መቃድሾ ዝርከብ ቤተ መንግስቲ ቪላ ሶማሊያ ብቃፍ ላይ ተዓጅቡ ኣብ ዝወጻሉ ዝነበረ እዋን ርሑቕ ኮይተጓዓዘ እዩ ኣብ መኪና ነታዊ ብምጽዋድ መጥቃዕቲ ዝተኻየደሉ እቲ ፕሬዝደንት ካብቲ ዝተኻየደሉ ናይ ዲብያ መጥቃዕቲ ብዘይ ዝኾነ ጉዳት ከም ዝወጸም ላዕለዎት ሰበስልጣን እቲ ሃገር ኣረጋጊጾም ኣብቲ አልሸባብ ከም ዘካየዶ ዝተገለጸ መጥቃዕቲ ኣብ ሰብን ንብረትን ዝወረደ ጉዳት እውን ብዝርዝር ኣይተጠቐሰን ፕሬዝዳንት ሐሰን ሼኽ ማሕሙድ በተስተኻየደሉ ፈተነ መጥቃዕቲ ከይተሰናበደ ናብቲ ዝተበገሰሉ ግንባራት ዓደን ያባል ክበጽሕ ከም ዝኻለ መንግስታዊ ዜና በኣሰኣል ብምስናይ ኣቕሪቡ እዚ ከምዚ ኢሉ እንከሎ ፕሬዝዳንት ሐሰን ሼኽ ማሕሙድ ኣቐዲሙ ብዝሓለፈ 16 መጋቢት ተቋጽራ ፈረንጂ ንሚኒስትር ምክልኻል እቲ ሃገር ዓብዱልቃድር መሐመድ ኑር ካብ መዝነቱ ከም ዝኣለዮ ቤት ጽሕፈቱ ኣረጋጊጹ እቲ ፕሬዝዳንት ነቲ ሚኒስትር ካብ ስልጣኑ ዝኣለዮ ምስ ኣሜሪካ ምውጣጥ ምስ ትርከብ ቱርኪ ጥቡቕ ዝምድና ስለ ዘለዎ ንምምሕዳር ትራምፕ ክሕጉዝ ዝተወሰደ ስጉምቲ እዩ ተባሂሉ ይትንተን ሙባርከስ ፍትዋትን ክቡራትን ተኸታተልቲ ደደቢት ቲቪ ንሰዓ ዘዳልናልኩም ዜናታት ነዚኦም ይመስሉ ስለ ትምክታልኩም ኣመስጊና ብኻልኦት ክሳብ ንራኸብ ሰሰናይ ንዓኹም